ሕራይ ኣብ ኩሉ ኩርናዓት ዓለም ኮይንኩም ኣብ ሲነማ ሰመረ ነዚ መደብ ትከታተሉ ኣለኹም ኣፍቀርቲ ስፖርት፣ ከም ትማሊ ዝገለጽናልኩም ሕጂ እውን መቐጸልታ ናቱ እዩ። ነዚ ናይዚ ዓመት ሻምፒዮን ውድድር ቅድድም ብሽክለታ ኤርትራ ማለት ናይ 2022 ሻምፒዮን ቅድድም ብሽክለታ ኤርትራ 2022 ሓደ ካብ ብሉጻት ውድድራት ብሽክለታ ዓለም ዝብል መጸውዒ ሂብና ኣለና። ትማሊ ኣቐዲምና ሓደ ጋሻ ኣቕሪብናልኩም ነርና። ናይ ሎሚ ዕዱምና ኸኣ ገዲም ተቐዳዳማይ ብሽክለታ ኣብ ታሪኽ ብሽክለታ ኤርትራ ብጥበብ ኣዘዋውርኡ ካብቶም ዝበለጹ ምዃኑ ዝእመነሉ ፍጥር ኢሉ ከም ብሽክለታ ዝዓበየ ዘርእዝጊ ይኸውን። ክሳብ መወዳእታ ናይዚ መደብ ምሳና ክትጸንሑ ብክብሪ ንዕድም። ሕራይ ዘርእዝጊ፣ መጀመርያ ሙሉእ ሽምካ? ዘርእዝጊ ወልደገርጊሽ ይበሃል። ሕራይ ዘርእዝጊኖ፣ መጀመርያ ምስ ዘለካ ጽበት ናይ ግዜ ንኹሉ ኣወንዚፍካ ነዚ መደብ ምሳና ክትጸንሕ ፍቓደኛ ስለ ዝኾንካ ነመስግን። ሕራይ ዘርእዝጊኖ፣ ኣብ ታሪክ ቅድድም ብሽክለታ ኤርትራ ካብቶም ንፉዓት፣ ዝያዳ ካብ ጥበብ ኣዘዋውራኻ ኢኻ ትፍለጥ፣ ንስኻ፣ ቢንያም በርሄ፣ ከምኡ ማለት እዩ። እስከ እንታይ እዩ ሕጂ፣ ብኸመይ ኢኻ ኣብ ቅድድም ብሽክለታ ኣቲኻ? እወ፣ መጀመርታ ነዚ ዕድል ዝሃብካኒ ብጣዕሚ የመስግን። ቀጺለ ኸኣ ኣብ ቅድድም ብሽክለታ ዝኣተናሉ ከባቢ መደበር ስለ ዝዓበና፣ ናይቲ ከባቢ መደበር ጽልዋ ኣብኡ እውን ነካሪ ገለገለ ስለ ዝነበርና፣ ብኡ ጽልዋ ለይትን መዓልትን ከኣ ኣብ ብሽክለታ ምዝዋር ኢና ነሕልፎ ነይርና። ሕጂ ብኡ መሰረት ከኣ ነቲ ናይ ብሽክለታ ቴክኒክ ኣብኡ ክንለምዶ ክኢልና ማለት እዩ። ወዲ ክንደይ ዓመት ከለኻ ብሽክለታ ምዝዋር ጀሚርካ? ወዲ ክንደይ ዓመት ጀሚርካ ብሽክለታ ብግቡእ ክትዝውር ጀሚርካ? ብግቡእ ወዲ 14 ገለ። እዚ ክሳይ ዝገበርካሉ ኣብ መደበር ማለት እዩ። ኣብ መደበር። ሕራይ፣ ሽዑ ቀልጢፍኩም ካብቶም ኣብቲ ግዜ እቲ ቀልጢፍኩም ብሽክለታ ምስ መለኩም፣ ሕጂ ዘሪት መጀመርያ እቲ ጥበብ ናይ ብሽክለታ ዲኹም ንስኹም ብግቡእ ትመልክዎ ነይርኩም ዋላ ኣብኡ ከለኹም ኢኹም ተካርዩ ነይርኩም? ኣብኡ ከለና ነካሪ ነርና መጀመርያ። እንዳካረና ኢና እቲ ጥበብ ለሚድና። ቀጻሊ መዓልታዊ ኣብ ብሽክለታ ስለ ዘለኻ ዝተፈላለየ ዓይነት ቴክኒክ ኢኻ ትለምድ ማለት እዩ። እታ ሓንቲ ትፍትን፣ ነታ ሓደ ትፍትን ገለ መለ። ሕጂ ብዝሒ ምዝዋር ወይ ብዝሒ ኣብቲ ብሽክለታ ምውዓል ክሳይ ይገብረካ ማለት እዩ። ብዙሕ ጥበብ ትላመድ ማለት እዩ። ደሓር ቀጺልካ ከኣ ደሓር ኣብቲ ናይ ጋንታ ኣባንቲ ገለገለ ምስ ተጀመረ፣ ጋንታ ኣባንቲ እውን ሽዑ ውድድር ይጅምር ስለ ዝነበረ ኣብቲ ጋንታ ኣባንቲ ኣቲና ማለት እዩ። ሽዑ ነቲ ናይ ብሽክለታ ምልከት ስለ ዘለካ ደሓራይ ኣብኡ ምስ ኣተኻ ብዙሕ ነገር ክሳይ ትገብር ማለት እዩ። ስለዚ እቲ ጥበብ ካብኡ ኢኻ ኣምጺኻዮ። ጥበብ ካብኡ እዩ። ሕጂ እስከ ዘርእዝጊ እንታይ ኣሎ ጥበብ ናይ ብሽክለታ? ንኣብነት ድሒርና ክንመጾ ኢና፣ ብሽክለታ ምንጣር ነይሩ። ካልእ እንታይ ቴክኒክ ኣሎ ኣብ ብሽክለታ? ካብቲ ጥበባት ዝበሃል ናይ ብሽክለታ? ካብቲ ጥበባት ዝበሃል ሕጂ ዋላ ኣነ ንባዕለይ ሕጂ ምሒር ምዝዋር ብሽክለታ ስኒ ዳርጋ ሸውዓተ ሰብ በጥ ኣቢለ ዝዘልል ነይረ ማለት እዩ። ሕጂ እንታይ ኣሎ ካልእ ቴክኒክ? ሓደ እቲ ምዝላል ወይ ከዓ ምንጣር ንብሎ ማለት እዩ። ካልእ እንታይ ኣሎ ቴክኒክ ሕጂ ንኣብነት ንብሎ? ዋላ ቴክኒክ እውን ሕጂ ዋላ ኣብ ቮላታ እውን ድሕር ክእለት ኣለካ ክሳይ ጌርካ ትኣቱ ትኽእል ኢኻ። እንታይ ትገብር? ተንጥራ። ነታ ብሽክለታ። እዋ። ሕጂ ኣብ ቮላታ፣ እታ ኣብታ መንጣር ክንምለስ፣ እስከ ዘርኢ ካብተን ዝዓበያ ቴክኒካት፣ ንስኻ፣ ቢንያም በርሄ፣ ቢንያም ኣስመላሽ እውን ከምኡ ይበሃል እዩ። ሰለስቲኹም ዲኹም ዋላ ካልእ ብሽክለታ ደንጥር ነይሩ? ኣይ፣ ካልእ ዝደንጥር ገለመለ ብዙሕ። በዓል ቢንያም በርሄ ሕጂ እቲ ሓያል ናይ ብሽክለታ ቴክኒክ ዘለዎ ቢንያም በርሄ እዩ። ዋላ ካልእ እውን ብድሕሪኦም ዝመፁ እውን በዓል መን ኢኻ ትብሎ? በዓል ቢንላዲን ነይሮም፣ ገለ፣ ገለ፣ ገለ። ኣብቲ ንሕና ነበርናዮ ግዜ ግን ቢንያም በርሀ እቲ ሓያል ጥበበኛ ዝብሎ ቢንያም በርሀ እዩ። ከመይ ሕጂ ሸውዓተ ሰባት ሕሰቦ፣ ሰብ ይረኣዮ። ሓደ፣ ክልተ፣ ሸውዓተ ሰባት እንዳሃለዉ ከለዉ፣ ንሸውዓተ ሰባት ከተንጥራ ክሳብ ክንደይ ኣሸጋሪ ኮና ብሽክለታ? እሱ እቲ ከምቲ ዓንተው ዝበልኩኻ ልምዲ፣ ተደጋጋሚ ልምዲ። ሕጂ ንእሸይ ጉድጓድ ነይራ፣ ትነጥራ ንዓ። ሕጂ ቀጺልካ ኸ ካብኣ ዕብይ ዝበለት ገለ መለ ትፍትን። ሕጂ ንዕኡ ስለ ትዕብልሎ፣ ኮንፊደንስ ጌርካ ኢኻ ነቲ እምበር ሰብ ከምዚ ክሳይ ጌርካ ክዘልል ከቢድ እንዲ፣ ዋላ እውን ክትረግጾ ትኽእል ገለ ገለ ኣሎ። ግን ንሕና ካብ መጀመርታ ንእሸይ ጉድጓድ ነይራ ንዓ ዘላ። ኤጌን ካብኣ ዕብይ ዝበለት ጌርካ ፔርፌክት ትኸውን ማለት እዩ። ሕጂ ብርእሰ ተኣማንነት ኢኻ ትዘሎ ማለት እዩ። ሓደጋ ከ ኣለዎ ዶ? ንዑ ነቲ ቴክኒክ ትመልኮ ከለኻ ሓደጋ እውን ክህሉ ይኽእል እዩ። ናይ ግድን። ኣብ ገለገለ ኣብቲ ትለማመደሉ ግዜ ወይ ንእሽተይ ጉድጓድ ትሃርም ገለገለ ደሓር እሱ ሓሊፍካ ኢኻ ኣነስ ተኣማሚነ እየ ዘሎም ምስ በልካ ኢኻ ዘሎም በርከ ሰብ እዩ ዝኾነ ነገር ጉድኣት ክመፅእ ይኽእል ገለ ተኣማሚነ ምስ በልካ ኢኻ ናብቲ ክሳይ ትበፅሕ ማለት እዩ። ሕጂ ብሽክለታ ከተካደ ትጅምር እስኻ መጀመርያ ነቲ ጥበብ ምስ መለኽካዮ እዩ። እዋ። ሕጂ ኣብ ኣካል እቲ ቀንዲ ኣካል ናይ ጥበብ ናይ ብሽክለታ እዩ። ንሸውዓተ ሰባት ንብል ነርና። መጀመርያ ዓቐን ህልዎም ድዩ? ሕጂ ንኣብነት ቆልዓ ከምኡ ክትገብርን ዓቢ ክትገብርን እቶም ሰባት ነጥሮም ነበርካሲ፣ እቶም ሸውዓተ ሰባት ኣብ ቁልዕነት ዘሎ ሰብ ድዩ ዋላ ኣብ ዝኾነ ዕድመ ዘሎ እዩ? እዋ፣ እቲ ሕጂ ዳርጋ መብዛሕትኦም ደቂ 18፣ ካብ 18 ንላዕሊ እዮም ብሓፂሩ። ኣጓብዝ ኢኻ ተግብር። ኣጓብዝ እዮም። እዋ። ሕጂ እንታይ ኢና ንገብር? ብቐዳይ ትንክፍ ኣቢልካላ ነርካ እሞ፣ ሕጂ ንሂርካ ምስ መጻኻ፣ እዋ። ኣበይ ምስ በጻሕካ ኢኻ ሕጂ ሓፍ ተብላ? እዋ፣ ሕጂ ልክዕ ኣነ ሕጂ እቶም ሰባት ንኸምዚ ኢኻ ዝሰርዖ ማለት እዩ። ሸውዓተ ሰብ መጀመርታ ቅድሚ እቲ ናብኡ ምብጽሐይ ብኣርባዕተ ብሓሙሽተ ገለ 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 እንዲኻ ትኸይድ። እዚ ሕጂ ከም ክስታይ ኢኻ ትወስዶ ማለት እዩ። እቲ ናይ ላስ ዝበጻሕኩሉ ማለት ሸውዓተ ሰብ ግን በቃ ልክዕ ኣነ ፍጥነት ኣለኒ። ፍጥነት ገይረ ዝመጽእ ልክዕ ኣብቲ ናይ መጀመርታ ምስ በጻሕኩ ክልተ እግሪ ሓፍ ኣብላ። ልክዕ ከምዚ ገይረ ሓፍ ዘብላ ፍጥነት ስለ ዘለዋ ሕጂ ተሓምቢባ እያ ትኸይድ። ትኸደልካ። እዋ፣ ልክዕ ኣብቲ ክስታይ ምስ ወዳእኩሉ ሽዑ ክስታይ ይገብር። ኣብ ቮላታ ተጠቒምካላ ትፈልጥ ዶ? ቢንያም ኣስመላሽ እቲ ሓደ ግዜ ተጠቒምላ ነይሩ። ንስኻ ከ ተጠቒምካላ ኣንጢርካ ኣቲኻ ትፈልጥ ዶ ዘርእት? ኣነ ሓደ ሓደ ግዜ ዳርጋ ብዙሕ ሲ ኣይኮነን። ገለ ከም በዓል ቢንያም በርሀ ገለ ገለ ግን ጥቀሙሉ እዮም። ኣንጢሮም ሲ እቲ ምንጣር ምኽኣሉ ንባዕሉ ሲ ኣብቲ ቅጽበታዊ ውድድር ሲ ክስታይ ኣሎ። ዓቢ ተራ ኣለዎ ማለት እዩ። ተራ ኣለዎ ናይ ግድን። እቶም ሰባት ክሳብ ክንደይ ኣብቲ ግዜ እቲ ካልእ ኣማራጺ ነበረ፣ ምስ ዝነበረ ቁጠባዊ ጸገም ከም ናይ ሕጂ ይኮነን። ክሳብ ክንደይ እቶም ሽዑ ዝነበሩ ህጻናት ወይ መንእሰያት ክሳብ ክንደይ ከ ነቲ ንስኹም ትህብዎም ነበርኩም ናይ ምዝዋር ጥበብ ቀልጢፎም ይቕበልዎ ነይሮም? እወ፣ ንሕና ሕጂ ርኢኻ ኣብኡ ክትውዕል ከለኻ ብዙሕ ግዜ እንዲኻ ክስታይ ትገብር፣ ዋላ ከተላምዶም ገለ ንዓኻ እውን ይርእዮም። ሕጂ እንዳረኣዩ ሕጂ ብዙሓት ካብቲ ነበርና ከባቢስ ብዙሓት ሰባት እዮም ጠርዮም። ይህን ምሳሌ ዋላ ወዲ ነጋሽ ኣሎ፣ ካብቶም ኣብኡ ዝዓበዩ ወዲ ነጋሽ ኣሎ፣ ኣይተ ግርማይ ዝበሃል ነይሩ። ኣይተ ግርማይ ዝበሃል ነይሩ። እዚኦም እቶም ንፉዓት ማለት እዩ። ዋላ ብዙሓት እውን ነይሮም፣ ኣጋጣሚ ሽሞም ዝክሮም ኣይትኽእልን። ብዙሓት ካብኡ ድፈረዩስ ብዙሓት እዮም። ስለዚ እቲ ናይ ብሽክለታ ናይ መደበር ስኒ ዓቢ ክስታይ፣ ዓቢ ጥበብ እዩ። ስለዚ እንታይ ከተራ ሕጂ ዘርእዝጊ ሰብ በብገዛውቲ እዩ ኮይኑ ዘሎ። ብኸምቲ ሽዑ እስኹም እንዳምሃርኩም ተዕብይዎም ዝነበርኩም፣ ሕጂ ባዕሉ ሰብ ነታ ብሽክለታ ክመልካን እንታይ እዩ ትፍልልያ? ኣይናይ ዝበለጸ ኣድማዕነት ኮን ኣብቲ ምስ ዓብኻ? ሕጂ ምስ ዓበኻ ዋላ? ኖ፣ ኖ፣ ኣብቲ ድሓር ኣብ ክለብ ምስ ኣተኻሲ፣ በቲ እስኹም ዝነበርኩም ኣገባብ ክትመጽእ ከለኻ ዶ ዋላ በዚ ናይ ሕጂ ከሎ? ኣይናይ ዝያዳ ድሓር ከተደምዕ ገብረካ ኣብ ክለብ ምስ ኣተኻ? ዝያዳ ሕጂ ንሕና ዝያዳ እንታይ ይመስለካ? ዝያዳ ኣብዚ ሕጂ ዘለዎ ማውንቴን ባይክ ኣሎ። ልክዕ ከምቲ ንሕና ጋንታ ኣቫንቲ ዝበሃል ትገብሮ ነበርካ፣ ከምኡ ዓይነት መበገሲ ማለት እዩ፣ መፍረይ እዩ እሱ። ጋንታ ኣቫንቲ ማለት ሲ ልክዕ ከምዚ ሕጂ ማውንቴን ዝገብሮ መፍረይ እዩ። ካብኡ ተበጊስካ ኢኻ ናብ ዝተፈላለያ ጋንታታት ኣቲኻ ውድድርካ ተሰላስል ማለት እዩ። እዛ ሕጂ ናብታ ማውንቴን ክንመጽእ ኢና። ብዙሕ ግዜ እዛ ማውንቴን ሲ ኣብ ኤርትራ ሲ ደዓበየ ነዞም ሕጂ ፕሮፌሽናላት ኮይኖም ዘለዉ እሰይ ኣፍረያቶም ይበሃል። ኣብኡ ኸዓ ካብቶም ደዓበየ ተራ ዝነበሮም፣ ታሪክ ቅድድም ብሽክለታ ኤርትራ ካብ 1936 ክሳብ 2011 ትብል መጽሓፍ ዝደረሰ መዋእል መሃሾ እዩ ነይሩ። ከመይ ሽዑ ናይቲ ግዜ እቲ መዋእል ከመይ ትዝክሮ? እወ፣ ንመዋእል ሕጂ ብጣዕሚ ኢኻ ተድንቖ። ንምንታይ ድሕር ኢልካኒ? ኣብዛ ሃገር እዚ እንድሕር ካብቲ ኣፍራይ እንድሕር ዘየለ ስኒ ናብቲ ናይ ቀዳማይ ዲቪዥን ካልኣይ ዲቪዥን ገለገለ ዝበሃል ክትረክብ ኣይትኽእልን ኢኻ። ቀዳማይ ነገር ክትገብሮ ዘለካ እዚ ማውንቴን ዝበሃል እሱ እቲ ቀዳማይ ከተባራትዖ ወይ እውን ክትጉስጉሶ ዘለካ ስኒ እሱ እዩ። ንምሳሌ ሕጂ መዋእል መዓሾ ሕጂ ብዙሕ ነገር ኣፍሪ። መዋእል መዓሾ ካብዚ ማውንቴን ባይክ ብዙሓት ተቐዳደምቲ ኣፍሪ። ሕጂ ከምኡ ዓይነት ሰብ ተረኺቡሲ፣ ነቲ ናይ ማውንቴን ባይክ ዝበሃል እሱ ክብርትዕ ኣለዎ። እሱ ድሕር ዘየለ እዚ ንኸዶ ዘለና ንምሳሌ ሕጂ በዓል ቢንያም ዝተፈላለዩ ብዙሓት ተቐዳደምቲ ካብኡ ዝመፁ እዮም። ስለዚ ሕጂ ነዚ ናይ ማውንቴን ባይክ ዝበሃል ኣበርቲዑ ክስርሓሉ ኣለዎ። ቀዳማይ ኣተኩሮስ ንዑ ክወሃበሉ እዩ ዝብል ኣነ። ሕራይ፣ ብድሕሪኡ ሕጂ ስለዚ እንታይ ኢና ንብል ዘለና? ካብቲ ናይ ሽዑ ዝነበረ ኣቫንቲሲ ንዕኡ ተኪኡ ዝመፀ እዚ ብበዓል መዋእል ዝምራሕ ዝነበረ ናይ ማውንቴን ማለት እዩ። ድሕሪኡ ናበየናይ ክለብ ኢኻ ኣቲኻ ዘሪት? መጀመርያ ክለብ? ኣነ መጀመርታ ዝኣተኹሉ ኣዱሊስ እየ ኣትየ። ኣዱሊስ ዳርጋ ናይ ቁሩብተይ ገይረ ነይረ። ኣበየናይ ዲቪዥን? ካልኣይ ዲቪዥን። ሕራይ። ካልኣይ ዲቪዥን እየ ተወዳዲረ። ድሕሪኡ ቀዳማይ ዲቪዥን ኣበይ ኢኻ ኣቲኻ? ድሕሪኡ ቀዳማይ ዲቪዥን፣ ክራይ ቤቶች። ጋንታታት ዝኣተኹሉ መጀመርያ ክራይ ቤቶች፣ ደሓረይ ኣልታሕሪር፣ ደሓረይ ሬድ ሲ። ክሳብ መዓስ ተፃዊትካ? ክሳብ 96። 96። ናብቲ ናይ ሎሚ መደብና ክንመፅእ፣ ዘሪት፣ ሻምፒዮን ቅድድም ብሽክለታ ኤርትራ 2022 ጽባሕ ዓርቢ 22፣ ብ24 እዩ ክጅምር ማለት እዩ። ሕጂ እዚ ክትከታተሎ ኢኻ ጸኒሕካ፣ ኣብቲ ስፖርት እውን ክትሰርሕ ጸኒሕካ፣ ኣብቲ ሻምፒዮን። ሕጂ ልዕሊ 10 ዝኾኑ ፕሮፌሽናላት ኣለውና። ከመይ ንስኻ፣ ከመይ ትጽበዮ ንስኻ ከም ተቐዳዳማይ፣ ከም ገዲም ተቐዳዳማይ ከመይ ትጽበዮ ኣለኻ? እወ፣ ሕጂ እንታይ ንመስለካ፣ ዋላ እዞም ኣብ ውሽጢ ሃገር ዘለዉ ተቐዳደምቲ እውን ንፉዓት እዮም፣ ሰናፋት ኣይኮኑን። እዞም ፕሮፌሽናላት ከኣ ብዙሕ ነገር ክሳይ ገይሮም እዮም መጺኦም። ዋላ ንባዕሉ እቲ ዝቐነይዎ ውድድራት ናይ ብዙሕ ኪሎ ሜትር ውድድራት እዩ። ስለዚ ሕጂ ነዚ ዝመጽእ ዘሎ ውድድር ዋላ እቶም ዘለውን ኣይሰንፉሉን እዮም እየ ዝብል። ኣረ፣ ነዚ እንታይ ኢልና ንሕና ሕጂ ኣብ ሲነማ ሰመረ እንታይ ዝብል መጸውዒ ሂብናዮ ኣለና? ሻምፒዮን ቅድድም ብሽክለታ ኤርትራ 2022 ሓደ ካብቶም ዝበለጹ ውድድራት ቅድድም ብሽክለታ ዓለም ዝብል ሂብናዮ ኣለና። ንስኻ እውን ነዚ ትድግፎ ኢኻ ማለት እዩ። እወ፣ ድግፎ እየ። ሕጂ ከምቲ ኣንቶኒ ንብሎ ዝነበርና ዘሪት፣ እስኻ ዝያዳ ብጥበብ ኣዘዋውራኻ ኢኻ ትፍለጥ። ቢንያም ከኣ እዚ ሕጂ መጺኡ ዘሎ ቢንያም፣ ቢንያም ግርማይ ማለት እዩ። ብዙሕ ሰብ ከምኡ እዩ ዝብል። ንኣብነት ኣብ ኣንጎሎ ሲ ክሳይ እናገበረ ማርሻ ቀይር፣ ገለ ስካቶ ቀይር፣ ገለ ይብሉ። እንታይ እዩ ሕጂ ኣብ ኣንጎሎ ስካቶ ምቕያር፣ ፍሬኖ ምቕያር እንታይ ጸገም ኣለዎ ድዩ ዋላ ከመይ እዩ? ኣድቫንቴጅ ኣለዎ። እወ። በርከ ንምሳሌ ሕጂ ዋላ ቮላታ ክትገብር ተኾንካ እውን እንድሕር ክእለት ብሽክለታ ዘይብልካ ሰኣን ክሳይካ ተርፍ ኢኻ። ሰኣን ክእለትካ ቦታ ምሓዝ ከድልየካ እዩ። ዋላ እቲ ኣበጋግሳኻ እውን ፍጥነት ዘለዎ ክኸውን ኣሎ። እንድሕር ኣብ ብሽክለታ ምልከት ዘይብልካ ሃሳይስ ኣሎ። ስለዚ እቲ ብሽክለታ ዝመልኽን እቲ ብሽክለታ ዘይመልኽን ናይ ምዕዋት ተኽእሎኦም በበይኑ እዩ ማለት እዩ። እዋ፣ ናይ ግድን። ሕጂ እንታይ ኢና ሕጂ ኣብቲ ክጥወ ከሎ እቲ ሰብ እንድሕር ቀልጢፉ ንክጥወ እንድሕር ኮይኑ ምልከት ክህልዎ ኣለዎ። ኣብኡ ማርሻታት ክቀያየር እንድሕር ኮይኑ፣ ኩሉ ነገር ገብር ተኮይኑ ሳብኡ እንታይ ክኾን ኣለዎ? ክመልካ ኣለዎ ነታ ብሽክለታ። ክመልካ ኣለዎ። ሕጂ እቲ ምልከት ብተፈጥሮ ድዩ ዝመጽእ ዋላ ብጻዕሪ ይመጽእ እዩ? ምልከት ኣነ ዝመስለኒ ማለት ደጋጊምካ ምዝዋር፣ ደጋጊምካ ምስራሕ ገለ እዩ ዝብል። ካብ ልምዲ እዩ ዝመጽእ ማለት እዩ። ካብ ልምዲ እዩ ዝመጽእ እዩ ዝብል ኣነ። ስለዚ ኣብ ደይ መልካ ሰብሲ፣ ምኽንያቱ እንታይ ይብሉ ብዙሓት ሰባት እቶም ተቐዳደምቲ፣ ናይ ቢንያም ፍሉይነቱ እሱ እዩ። ኣብ ኣንጎሎ ዋላ ኣብ ኩሉ ነገር ብሽክለታ ስለ ዝመልኽ እዩ ቢንያም ግርማይ ዝያዳ ክዕወት ዝኽእል ዘሎ፣ እሞ ካብ ደረጃ ዓለም ነዚ ዓወት ዘመዝግቦ ዘሎ። ስለዚ ጥበብ ኣዘዋውራ ብሽክለታስ ማዕረ ማዕረ እቲ ካልእ ማዕረ ማዕረ እቲ ክሳይካ እውን ኣገዳሲ እዩ። ንምሳሌ ሕጂ ንሕና ቁልቁለት ትወርዶ ሕጂ ሲ እንድሕር ቁልቁል ዘይትወርድ ኮንካ እኮ ዋላ ኣብ ኩርባ ሸተት ኢልካ ክትወድቕ። ክንደይ ተቐዳደምቲ ኣለዉ። ምልከት ድሕር ዘይብልካስ ኣንጎሎ ክትከብደካ እያ። ከቢድ ቁልቁለት ዘሎ ኣብዚ ናይ ክሳይ ሃገር ዝወዳደሮሲ ከቢድ ቁልቁለት ኣሎ። እንድሕር ቁልቁለት ዘይትመልኽ ኮንካሲ ዋላ ሓይሊ ሃሊካ ስኒ ትህሰ ኢኻ ማለት እዩ። ሕጂስ ምልከት ብሽክለታስ ናይ ግድን ከድልየካ እዩ። ኩሉ ግዜ ልምዲ እንድዩ። ሕጂ ንሕና ኣብቲ ልምምድ ትገብረሉ ሲ ቁልቁለት ዝበዝሖ እውን ልክዕ ከምዚ ናይ ዓቐበት ዝሓኩር ሕጂ ዝተፈላለዩ ሓኾርቲ ኣለዉ። ዋላ ቁልቁለት እውን ልክዕ ዘሰይም ከምኡ ክእለት ክህልወካ ኣለዎ። እንድሕር ክእለት ዘይብልካ ከም ዝረኣኻዮ ሰኣን ንእሽተይ ኩርባ ትጸድፍ ወይም ትወድቕ ማለት እዩ። ሕጂ ንኣብነት ኣብዚ ኣጻድፍ ናይ መንገዲ ባጽዕ ተሪእና፣ ኤበን ንኣብነት ከም ኣብነት ወሲድና እዚ ፍሬኖ ከይሓዘ እዩ ዝወርድ ነይሩ። ደሓር ሜሮን ወዲ ቀሺ፣ ከምኡ ብዙሓት ኣለዉ ከምኡ ዝገብሩ። ሕጂ ዘሪት ከመይ ፍሬኖ ከይሓዝካ ኣብ ቁልቁለት ክሳብ ክንደይ እንታይ ከድልየካ እሱ ሓደጋ ኣይኮነን ነቶም ተቐዳደምቲ? እወ፣ ሕጂ እንታይ ይመስለካ፣ ኩሉ ግዜ ቁልቁለት ክትወርድ ከለኻ ፍሬኖ ድሕር ሒዝካ ሸተት ይኸብለካ። ልክዕ ክሳይ ክትገብር ኣለካ። ፍሬኖ ትሕዝ ተኾንካ እሞ የለኻን። እወ። ሕጂ ፍሬኖ ክትሕዝ የብልካን። ፍሬኖ ከይሓዝካ ኢኻ እልይ ኢልካ ትጥወ። ብኸመይ ዳ ትጥወ? ኣብ ቁልቁለት ኣብዚ ናይ መንገዲ ባጽዕሲ ክትወርድ ከለኻስ ብኸመይ ዳ እንድሕሪ ፍሬኖ ዘይትሓዝ ኮይኑ ከመይ ትገብር? ኖ፣ ኖ፣ ትሕዝ እንዲኻ፣ ኣብ ምንታይ ትሕዝ ግን ትፈልጥ። ቅድሚ እቲ ኩርባ ምጥዋይካ ኢኻ ክትሕዝ ዘለካ ንእሽተይ ፍሬኖ ሕዝ ተብል። ኣብታ ኩርባ ምስ በጻሕካ ፍሬኖ ክትሕዝ የብልካን። ኣይትሓዝን። ሕጂ ገለ ገለ ሰባት እንታይ ይገብሩ? ይኸዱ ኸዱ እሞ ኣብታ ኩርባ ኣብኡ ሕዙ። ሕጂ እንታይ ይገብሮም? የንሸራትቶም። ኣብዚኣ ሕጂ ምስዛ ትብላ ተለኻ ዘሪት ንዓ ሳይት ራጉድ እንተ ኣላ። ሓደ ግዜ ዝክሮ ኢኻ፣ ቢንያም በርሀ እንዳተወዳደረ ከሎ ብሽክለታ ተባላሽያቶ። ክሳይ ሃበኒ ኢሉ ባዕሉ እንዳዓረያ ከይዱ። እዋ። እስኻ እውን ኣብ ከምኡ ኣጋጣሚ እንታይ ተባላሽያትካ ኣላ ከይድካ? እዋ፣ ኣነ ሓደ ግዜ ሕጂ ማነብሮ ተሰይርኒ። እዋ። ማነብሮ ተሰይራኒ ምሽ ነታ ፍርቃ እዋ። ምስታ ሓንቲ ደሪበ እንዳኸድካ እዩ እዚ? እንዳኸድኩ እዩ እዚ ማለት። ከይወረድካ? ከይወረድኩ። ነታ ፍርቃ ደሪበ ውድድረ ገይረ ማለት ስጋብ ዝቕይር። ድሓረይ ወይ እውን ክተርፍ ስለ ዝደለዩኒ እውን ይስሕቡ ነይሮም። ኣነ እውን ካብኣ ተወሪደ ክቕንስ እየ። ስለዚ ንዓ ሓንቲ ኣማራፂ ዘለሃኒ ነታ ማነብርዮ ምስታ ሓንቲ ደሪበ እየ ከይድ ዘለኒ። ሕጂ ብኸምኣ ገይረ ከይደ ከይደ እታ ጋብ ክሳይ ኣይገበርኳን ማለት እዩ። ድሓር ብሽክለታ ቀይረ ኣርኪበ ማለት እዩ። ሕራይ፣ ከም ዝትከታተልዎ ዘለኹም ክቡራት ኣፍቀርቲ ስፖርት፣ ገዲም ተቐዳዳማይ ዘርእዝጊ እዩ። እቶም ዘርከብኩምሉ ከም ተዘክሮ፣ እቶም ዘይርከብኩምሉ ከዓ ብዙሕ ከም ትመሃሩሉ ንፈልጥ ኢና። ዘርእዝጊ ካብቶም በዛውራ ብሽክለቱ ብጥበቡ ዝፍለጥ እዩ። ከም ዝትከታተልዎ ዘለኹም ከዓ ኣዝዩ ኣዝዩ ኣገራምን መሳጥን መደብ እዩ ዘለና። ክሳብ መወዳእታ መደብና ሕጂ እውን ምሳና ክትጸንሑ ብሽም ሲነማ ሰመረ ንዕድም። ሕጂ ዘርእዝጊ ብጣዕሚ ጽቡቕ ዕላልና ንዕልል ዘለና ዘይፈልጥ ሕጂ እንታይ ድመስሎ ውድድር ቅድድም ብሽክለታ ኣብ ዓለም እቲ ዝኸበደ ዓይነት ስፖርት እዩ ከም ውድድር ይብልዎ። ንስኻ ከመይ ትሪኦ? እዎ ሓቂ። ብሽክለታ ውድድርሲ ቀሊል ኣይኮነን። ሕጂ ንክትወዳደር መዓልታዊ ልምምድ ከድልየካ እዩ። መዓልታዊ ዋላ መጋግባኻ ድዩ ገለ መለ ከድልየካ እዩ። ሕጂሲ ብሽክለታስ ከቢድ እዩ። ዋላ ወጻኢታቱ፣ ሕጂ ወጻኢታቱ ዘርእስ ብኸመይ ትሽፍኖ ነርካ? ወጻኢታቱ ብዙሕ ወጻኢታት ይደሊ ቅድድም ብሽክለታ ይብሉ ምሽ? ሕጂ ከመይ እተን ናትካ ብሽክለታ ኣብቲ ግዜ እቲ ዝነበረ ቀልጢፍካ ኣብ ጋንታ ኣቲኻ ኢኻ። እዋ። ቅድሚ ናብ ጋንታ ምእታውካ ግን ከመይ ገይሩ ሓደ ውልቀ ሰብ ምስቲ ኩሉ ወጻኢታት ምስቲ ደረጃ መነባብሮ ብኸመይ ክወጾ ክእል? እዎ፣ እንታይ ንመስለካ ሕጂ ሰባት ብሽክለታ ናይ ሃፋትም እዩ፣ ናይ ገለ ናይ ገለ ይብሉ። ኣይኮነን ግን መጀመርታ ንስኻ ሕጂ ንምሳሌ ከምዚ ክንዛረቦ ዋዕልና ማለት እዩ። ማውንቴን ባይክ ኣላትካ። ማውንቴን ባይክ ሕጂ ወጻኢታቱ ደሓን እዩ። ማለት ጎማ ኢኻ ክትገብር፣ ካልእ ብዙሕ ወጻኢታት የብሉን። ሕጂ ንዓኻ ዘድልየካ መንፍዓት እዩ። ኩሉ ግዜ ድሕር ንፉዕ ኾንካ ንዝኾነ ነገር ትወጾ ኢኻ ማለት እዩ። ሓደ ኩሎም እዞም ኣብዚ ዓበይቲ ውድዳራት ተሰቒሎም ዘለዉ ሃፋትም ማለት ኮይኖም ኣይኮኑን። ግን ኩሉ ግዜ እንድሕር መንፍዓት ኣለካ ዝኾነ ነገር ትውድኦ ኢኻ፣ ትወጾ ኢኻ። መጀመሪ ኣሎ ከምዚ ንብሎ ዘለና። ኣብ ንሕና ነበርና ሕጂ ዋላ ሓንቲ ይነበረና። መደበር ነካሪ ነርና፣ ብኡ ለሚድና ብሽክለታ፣ ካብኡ ብሽክለታ ለሚድና ክስታይና ምስ ተኣማመና፣ ብሽክለታ ገይር ውድድርና ምስ ተኣማመና፣ ድሓር ጋንታታት ኣየጽንሓኻን እየን። ንስኻ ቀንዲ ክትገብሮ ዘለካ መንፍዓት ጥራይ። ድሕር ኩሉ ግዜ ንፉዕ ኾንካ፣ ቀጥታ ጋንታ ትወስደካ፣ ጋንታ ከዓ እቲ ኣድላይ ነገር ትተሓጋገዘካ ማለት እዩ። ስለዚ ቁጠባዊ ጸገም ሓደ ካብቶም ዓበይቲ ዕንቅፋታት ዝብስ ከም መመኽነይታ እዩ ማለት ዘርኢ። እዎ፣ ገለገለ ነገር ትሕገዞ ነገር ክህሉ እንድዩ ኣብ ክሳይ ምስ ኣበልካ። እዚ ግን ከም ክሳይ ኣይትወስዶን ኢኻ። ከም ዓቢ ኣነ ዓቕሚ ዘለዎ ሰብ ሕጅስ ናይ ሃፋትም ገለ መለ ኢልካ ክስክሳ ክትገብሮ ትኽእል ኢኻ። ሕጅስ ኣነ ከም ናተይ ቁጠባዊ ክሳይ ጸገም ሃሊካ ክሳ ክትገብር ኣይትኽእልን ኢኻ ኣይኮነን። ወሳኒ ኩሉ ግዜ እንድሕር በታ ተበገስካ ወፂኻዮ ተቐበልትኻ ኣለዋ። እዘን ጋንታታት ሕጂ ስጋብ ሎሚ ካብ መጀመርታ ኣትሒዘን ስጋብ ሎሚ ሕጊ ይግብላ ኣለዋ። ነዞም ዘለዉ ተቐዳደምቲ ንምብርታዕ ማለት እዩ። ስለዚ ንስኻ እንድሕር ኩሉ ግዜ ብዓቕምኻ ውፅእ እንድሕር ኢልካ ጋንታታት እውን ስለ ዘለዋ ስለ ዝሕግዛኻ ብዙሕ ጸገም ዘለዎ ኣይኮነን እዩ ዝብላ። ሕጂ ዘሪት እንታይ ይብሉ መስለካ? ብዙሕ ግዜ ኣብዚ ዓዲ ከምዚ ስቕ ኢልካ ሓቅነት ዘይብሉ ዕላላት ኣሎ። ቅድድም ብሽክለታ እቲ ዝኸበደ ዓይነት ስፖርት እዩ ክንብል ጸኒሕና፣ ኣብ ውድድር ማለት እዩ። ሕጂ ንኣብነት እንታይ ይብሉ፣ ቀደም ቢንያም በርሀ ተቐዳዳማይ ከሎስ ኣብ ከምዚ ሓዲሩ እዩ፣ ኣብ ዲስኮ ሓዲሩ እዩ ዝወዳደር፣ እቲ እዩ ዝወዳደር። ከመይ ጌርካ ሰቲኻ፣ ከመይ ጌርካ ውድድር ጌጋ ነቶም መንእሰያትሲ ጌጋ ስእሊ ዝህቦም፣ ጌጋ ሓበሬታ ዝህቦም ኣለዎ እሞ፣ ኣሰትዩ ሓዲሩ ሓደ ሰብ፣ ኮንዲሽኑ ጥፊኡ ሓዲሩ ሓደ ሰብሲ ናይ ብሓቂ ንቅድድም ብሽክለታ ናይ ኤርትራስ ክብድሆ ይኽእል? ኖ፣ ኖ፣ ኣይክእልን እዩ። እዚ ሕጂ እዚ ብደገ ደገ ዝዝረብ ወረ እንድዩ። ንዓና ግን ቢንያም በርሀሲ ምሳና ኣወዳድር ነይሩ፣ መወዳድርትና ገለገለ። ሕጂ ቢንያም በርሀ ልክዕ እዩ፣ ወይም ክዘናጋዕ ናብ ገለ ኣቱ፣ ናብ ገለ ኣቱ እዩ። ግን ሰትዩ ሓደ ሰብ እሞ ንውድድር እንዳተቐረብካስ ሰቲኻ ኣይኮነን ከሰትኻ ከማን ኣይከኣልን እዩ። እዚ ሕጂ ሓደ ሓደ ሰባት ዝብልዎ ናይ ወረ እዩ። እሱ እውን መፂኡ ኣብ ዝነበረሉ ከምኡ ኢሉ እቲ ሰብ ብጌጋ ስእሊ እምበር ኣነ ምሸት ለይቲ ኣብ ድቃሰይ ከይጭነቕ ኢለ ኣብ እቲ መዘናግዒ ቦታ ከይድ ማይ ሒዘ እየ ደምስ ነይረ። ስለዚ ጌጋ ክህልዎም የብሉን እቶም መንእሰያት ተቐዳደምቲ እዩ ዝብል። ካልእ ሕጂ ብዛዕባ ቢንያም ከም ኣምፃእና ዘርኢ ከማኻ ኣዝዩ ብሽክለታ ዝመልኽ ሰብ እዩ ነይሩ። ኣንተ ወይ ነልዕሎ ነርና ብሽክለታ ተባላሽያቶ ላዕርያ ዝኸደሉ እዋናት ነይሩ። ኣነ ዝከረኒ እንዳ ማርያም ኣብ 93 እውን በናና ወዲቓስ በዓል ሳሙኤል ከልዕልዋ ኣይከኣሉን። እሱ ኣልዒልዋ እንዳኸደ ከሎ እዩ ማለት። ካልእ ኣብዚ ኣስካላ ናይ ኪዳነ ምሕረት እውን ብማርሽ እንዴት ነው ንድሕሪት ሲ ይወርድ ነይሩ። ኣብ እንዳ ስላሴ ብትኾፍ መበሊ ብሽክለታ ዝውራ ነይሩ። ገለ ኣዝዩ ንኽሰምዑ ዋላ ዝገርመካ ንክትኣምኖ ዘሸገረካ እዩ። ክሳብ ከምኡ ምልከት ብሽክለታ ክበፅሕ ይኽእል ሓደ ሰብ? እዎ፣ ቢንያም በርሀ ካብቶም ዘደንቐካ ተቐዳዳማይ ብክእለት ብሽክለታ ማለት እዩ። ቢንያም በርሀ ዘይገብሮ የብሉን። ልክዕ ከም ዝበልካዮ ዋላ እቲ መበገሲ እውን ዋላ ኣብቲ ውድድር ከሎ ብሽክለታ ልክዕ ዋላ ን10 ደቂቕ ዝኣክል ጠጠው ኢሉ ይብል። ድላይ እንዳገበረ ገለ በለ ልዕሊ 10 ደቂቕ ካብ ጠጠው ኢሉ ክሳብ ይገብር። ቢንያም በርሀ ሲ ኣዝዩ ኣብ ብሽክለታ ሃገርና ጥበበኛ እየ ዝብል ኣነ። ስለዚ እንድሕር ማራ መሊኽካዮ እሱ ዘይግበር ፍሉይ ፍሉይ ነገር ከም ናይ ኩዕሶ ንሪኦ ሲ ከምኡ ይግበር እዩ። መወዳእታ የብሉ እቲ ጥበብ ናይ ብሽክለታ። ስለዚ ክንዲ እቲ ዝፀዓርካሉስ ክንድኡ ክትበፅሕ ትኽእል ኢኻ ማለት እዩ። ትኽእል ኢኻ፣ ፃዕሪ ጥራይ ዘድልየካ። ሕጂ ከመይ ዘርእት ምስ ንስኻ ትፈልጦ ንቅድድም ብሽክለታ ንስኹም ኣብዚ ኣማተር ኮይንኩም ትወዳደሩ ነይርኩም። ሕጂ ግን እዞም ዝወዳደሩ ዘለዉ በዓል ዳንኤል ተሳተፍቲ ጥራሕ ነይሮም። ሕጂ ቢንያም ግርማይ ግን ምስቶም ኣብ ዓለም ዘለዉ ምስ በዓል ማርክ ካቨንዲሽ ንሪኦ ነርና፣ ምስ በዓል ቫንደርፑል ንሪኦም ነርና። ነዚኦም መኪቱ። ስለዚ ምዃኑ እዚኦም ስነ ብሽክለታ ዝፈጠርዎ እዮም። ክሳብ ክንደይ ምልከት ናይ ብሽክለታ ኣለዎም እዞም ሕጂ ዘለዉ ብፍላይ ከዓ ቢንያም? ዋ፣ ሕጂ ዋላ እዞም ዘለዉ ተቐዳደምቲ ትሪኦም ፅቡቕ ምልከት ኣለዎም። ዋላ ሕጂ ቢንያም ሓደ ካብኦም እዩ። ቢንያም ሕጂ ሲ ዋላ ነዚ ቮላታ ዝገብሮ ኣብ ውድድር ቮላታ ዘካይዶ ብጣዕሚ ሓያል ፍጥነት ዘለዎ እዩ ዝጅምር። ሕጂ ልክዕ ከምቲ ዝሓለፉ የሕዋቱ ናቶም እንዳረኣየ ዋላ ካልኦት እውን ከምኡ እንዳረኣየ እዮም ዝዓብዩ። ስለዚ ሲ ቢንያም ከዓ ካብኦም ሓደ ማለት እዩ። ሕጂ ዘርኢ ንስኻ ከም ክኢላ ናይ ምዝዋር ብሽክለታ፣ ከም ገዲም ተቐዳዳማይ፣ ከም ኣብ ስፖርት እውን ትነጥፍ ኢኻ፣ ብዙሕ ነገር ትሕግዝ ኢኻ፣ ዘርኢ ትውፉይ ኢኻ። ሕጂ እንታይ ዓይነት ምኽሪ ነቶም ሕጂ ዘለዉ መንእሰያት፣ ብሕጂ እውን ዝመፁ ዘለዉ ህፃናት ዘለዉ፣ ናብኡ ዝመፁ ዘለዉ፣ እሞ ምስቲ ሕጂ ተፈጢሩ ዘሎ ናይ ፕሮፌሽናል ዕድል ከመይ እስከ እንታይ ምኽሪ ትህቦም? ሕጂ እንታይ እንታይ ክገብር ኣለዎ ሓደ ተቐዳዳማይ ብሽክለታ ሲ እንታይ እንታይ ክገብር ዘለዎ? እወ፣ ሕጂ ከምቲ ዓንቶ ኢሉ በልና መበገሲ ኩሉ ግዜ እቲ ናይ ማውንቴን ባይክ እንዲ። ሕጂ ገለገለ ስድራ ክትርኢ ከለኻ ብጣዕሚ እዮም ዘሐጉሱኻ። ዋላ ዝኾነ ጎማ ክገብሩሎም፣ ዋላ ገለገለ ፋሲሊቲታት ሒዞሞም፣ ዋላ ናይ ደቂ ኣንስትዮ ኣለዋ ዝወዳደራ። ካብኦም ኣለ ሕጂ ጋጣሚ ሓደ ሽሙ እኳ ክገብሮ ኣይከኣልኩን። ጓሉ ብጣዕሚ በቃ ዋላ በታ ናቱ መኪና ክሳይ ግበራ ብዙሕ ክንክን እዩ ዝገብራ። ሕጂ ነዞም ዘለዉ ተቐዳደምቲ ልክዕ ከም ዝበፅሕና ዘለና ደረጃ ንክበፅሑ ማለት እዩ። ሓደ ናይ ወለዲ ክሳይ ክህልዎም ኣለዉ። ድሓር እቶም ንኣሽቱ ተቐዳደምቲ ከዓ ካብ ዝኾነ ዓይነት ዘየድሊ ነገራት ገይሮም ካብቲ ማውንቴን ተበጊሶም እንድሕር ሰሪሖም ዘይበፅሖ ነገር የብሎምን ማለት እዩ። ዘርኢ ንስኻ ተቐዳዳማይ ኣብ ዝነበርካሉ ብኩሉ ሙሉ ማለት እዩ፣ ብብቕዓቱ መጀመርያ ድሓን ምእንቲ ክንፈላልዮ ብጥበብ ኣዘዋውርኡ ተድንቖ ንቢንያም በርሄ ኢኻ ኢልካኒ። ብሓፈሻ ብብቕዓትከ ከመይ ሕጂ ንኣብነት የማነን ቢንያም ከመይ ተወዳደሮም? ቢንያም በርሄ። የማነ፣ ሕጂ ቢንያም በርሀ ንፉዕ እንዲ ተወዳዳራይ ገለ፣ ግን የማነ ከዓ እቲ ዝሓየለ ተቐዳዳማይ እዩ። የማነስ ብኣይ ወገን ንየማነ ዝዳረግ የለን እየ ዝብል። ሕጂ ከመይ ምስዚ ሕጂ ዝኸድዎ ዘለዉ ካይዳ ሕጂ ንስኣሎ ሓደ ስእሊ ንድሕሪት ተመሊስና እሞ ሓደ ብዓይኒ ሕልናና ንስኣሎ። ትሽዑ ዝኸዶ ዝነበረ በዓል የማነ ምስዚ ሕጂ ዝኸድዎ ዘለዉ ሪኢኻ ሕጂ በዓል የማነ እንተዝህልዉ ኢልና እሞ ንሕሰብ። ከመይ ምኸደት እቲ ዕድላት ሕጂ ዘሎ በዓል የማነ እንተዝፍጠረሎም ነይሩ ሲ ኣበይ ደረጃ ምበፃሕና ነርና ሽዑ ከመይ ትብል? እዋ፣ ሕጂ እዚ ናይ ሎሚ ዕድላት ሕጂ ዝተፈላለየ ኣብዚ ናይ ኣፍሪቃ ዙራት ኣሎ፣ ዋላ ከምኡ እውን ኣብ ከምዚ ሕጂ ዝካየድ ዘሎ ብዙሕ ቱር ኣሎ ገለ መለ። ሕጂ እዞም ናይ ሕጂ ዘለዉ ተቐዳደምቲ እቲ ክስታይ ዕድል ተዋሂብዎም ኣሎ። ዋላ በዚ UCI ዝግበር ብዙሕ ዕድል ኣሎ። ነዚ ተጠቒሞም እቲ ክነፍዑ እዮም ዘለዎም። ሕጂ ንምሳሌ ኣብ ንሕና ንገብረሉ ነበርና ማለት እዩ፣ በዓል የማነ ተኸስተ ብጣዕሚ ሓያላት ነይሮም። ነዚ ዕድል እንተዝረኽቦስ ካልእ ምኾነ እዩ ዝብል ኣነ። ሓደ ግዜ ምናልባት ዝክሮ ትኾን ዘሪት ኣብ ናይ ሻምፒዮን ናይ ኣፍሪቃ ንሓሙሽተ ኣልጀርያውያን ሒዝዎም ከይዱ፣ ድሓር ከኣ ስዒርዎም ተዓዊቱ ገለ ዝበሃል ዕላል ኣሎ። ሓቂ ምሽ? እወ፣ እወ፣ ሓቂ። ስለዚ ሽዑ ትኸድዎ ዝነበርኩም ሰዓት፣ ትሃርምዎ ዝነበርኩም ሰዓትን እዚ ሕጂ ዝህረም ዘሎ ሰዓት ኣብቲ ቅልጣፈ ማለት እዩ፣ ከመይ ተወዳድሮ? እወ፣ ሕጂ እንታይ ዝመስለካ፣ ንባዕሉ ሕጂ ምዕባለ ኣሎ፣ ዋላ እተን ብሽክለታታት እውን ይፈላለያ። ዋላ ንሕና ንሃርሞ ነበርና ሰዓት እውን ጽቡቕ ሰዓት እዩ። ምስዚ ሕጂ ዘሎ ግን ቁሩብ ናይ ከም ዝብለካ ምዕባለ ኣሎ፣ ዋላ እተን ብሽክለታ ከማን ይፈላለያ እየን። ሕጂ ናይቲ ብሽክለታ ምፍልላይ ቁሩብ ብክሳይ ይገብሩኻ ኢኻ ትብል እምበር፣ ዋላ እቲ ሰዓታት ከማን ጽቡቕ ሰዓት ይህረም ነይሩ እየ ዝብል። ክንደይ እተን ናይ ሽዑ ክንደይ ክብደት ነይርወን፣ እዘን ናይ ሕጂ ከ ክንደይ ኣለወን? እወ፣ ሕጂ እዘን ናይ ሎሚ ብጣዕሚ ክስታይ እየን። ኣብ ሽዑ ግዜ ስጋብ 16 ዝበጽሓ ነይረን። ገለ ገለ እተን ኖርማል ብሽክለታ እሞ ካብኡ ዝያዳ እየን። 15 በጽሓ ነይረን ክብደት። 15 በጽሓ ነይረን። እዘን ናይ ሕጂ ክንደይ እየን? እዚ ናይ ሕጂ ደኣ ስጋብ 11 ገለ ገለ። ይበጽሓ ክንዲኡ ኸ? ይበጽሓ። ካብ 9 ገለ ገለ። ስለዚ ናይ ሽዱሽተ ናይ ሓሙሽተ ፍልልይ ኣለወን ማለት እዩ። ናይ ሓሙሽተ ፍልልይ ኣለዎ ማለት እዩ። ጅስ እንታይ እዩ ዘድልየካ? እንታይ ሕጂ እቲ ዳንጋ ዶ፣ እቲ ሓይሊ ዶ ገለ ዝበሃል? እንታይ ዳንጋ ገለ የድልዮ? እንታይ የድልዮ ድዩ ንቅድድም ብሽክለታ? ጥበብ ድዩ? ኖ፣ ኖ፣ ከምዚ ክብለካ ዝጸናሕኩ፣ ብሽክለታ ኩሉ ግዜ እንድሕር ልምምድ ጌርካ፣ ዳንጋ እዩ ብሓጺሩ ዝሓትት። ዋላ እውን ዝተፈላለየ፣ ኣብዚ እውን እኮ ዝተፈላለየ ዓይነት ብሽክለታ ኣለዎ። ናይ ገሊኦም ፋስት ዝኾና ምስቲ ዘሎ ግዜ ኣፕ ቱ ዴት ዝኾና ኣለዋ። ገሊአን ከኣ ካብኡ እቲ ክስታን ትሕት ዝበለ ኣሎ። ግን ኩሉ ግዜ እቲ እግሪ እዩ ክስታይ ዝገብረካ። ሕራይ፣ ኣብ ኩሉ ኩርናዓት ዓለም ኮይንኩም ኣብ ናይ ዩቲዩብ ኣካውንት ኣብ ሲነማ ሰመረ ንዝቐርብ ዘሎ መደብ ትከታተሉ ዘለኹም ክቡራት ኣፍቀርቲ ስፖርት፣ ናይ ሎሚ ዕዱምና ገዲም ተቐዳዳማይ፣ ሓደ ካብቶም ዝበለጹ ተቐዳደምቲ ብሽክለታ ዝነበረ ዘርእዝጊ እዩ። እቶም ዘርከብኩምሉ ንዘርእዝጊ ዘይፈልጥ ሰብ ኣይነበረን። ምኽንያቱ ዘርእዝጊ ቀሊል ተቐዳዳማይ ኣይነበረን። እቶም ብሉጻት ዝበሃሉ ዝወዳደር ዝነበረ ተቐዳዳማይ እዩ። እርግጸኛ እየ ኣብ ብዙሕ ኩርናዓት ዓለም ኮይንኩም ነዚ መደብ ክትከታተሉ ከለኹም ከዓ ተዘክሮኹም ምስ ዘርእዝጊ ከም ትሕድሱ እርግጸኛ እየ። ምኽንያቱ ቀሊል ሰብ ኣይነበረን ከምዚ ደጋጊምና ንብሎ ዘለና እሞ። ሕጂ ዘሪተይ፣ ኩሉ ግዜ ግምት ትህብ ኢኻ ኣብ ብሽክለታ። ንስኻ ክትከታተል ጸኒሕካ፣ ኣብዚ ናይ ሎም ዓመት ውድድር መን ዝዕወት ኮይኑ ይስምዓካ? ብናትካ፣ ብግምት ናትካ። እወ፣ ኣነ ብናተይ ግምት እኮ ቢንያም እየ ዝብል። ቢንያም ብዙሕ ኪሎ ሜትራት ክጓዓዝ ጸኒሑ እዩ። ሕጂ ካብቶም ዘሎ ኣለዉ ዋላ እቶም ናይ ሃገርና ንፉዓት እኒኦ። ኣነ ናተይ ገምጋም ግን ቢንያም ዝስዕር ኮይኑ ይስምዓኒ። ሕጂ እንድሕር ዘሪት እንድሕር ምናልባት ክስታይ ተገይሮሞም ከ? ኣሲ እተን ጋንታታት ተወዳዲበን ድሕሪ ውዒሉ ኣይክእልዎን እዮም። ሕጂ ናይቶም ጋንታታት እውን ናይቶም ኣሰልጠንቲ ክህሉ እዩ። ንኣብነት ቴለ እያ ነው። እሱ ምናልባት ኣስቤኮ ካብኦም ስለ ዝመፀ ቁሩብ ክስታይ ክገብሩ ይኽእሉ እዮም። እቶም ኣሰልጠንቲ እንድሕር ክስታይ ኣውፂኦም እቲ ቅድር ኣፀዋውትኦም ግን ንዑ ከመይ ክብድሆ ይኽእል እሱ? እንድሕር በብሓደ ከይዶም ንኩሎም ከርክቦም ኣይክእልን እዩ። ስለዚ በይኑ ምዃኑ ጋንታ ዘይምህላው ንዑ ዋላ ናይ ውልቂ ይኹን ግን ግድን እቲ ምትሕብባር ኩሉ ትማሊ እውን ከምኡ ኢለና ነይሩ ሴላ ማለት እዩ። ሕጂ ከመይ ትርእዮ እስኻ? እዋ ኣነ ከም ዝርድኣኒ ዋላ 1000 ግዜ ይወዳደቡ ገለመለ ሰብ እኮ 10 ተቐዳደምቲ ንቕድሚት ተሓሊፉ ድሕሪ እቶም 10 እንድሕር ኮይኑ ዝሰዶ ሰብ ክህሉ ይክእልን። ዋላ ሓደ ክፍትን ሓደ ክፍትን ይኽእል እዩ፣ ግን ክሰዶ ኣይክእልን እዩ። በርከት ተወዳዳራይ እዩ። ሓደ ሰብ ይኺድ ዋላ ክገድፍ ኣይክእልን እዩ። ንምንታይ ዲኻ ደኣ እሞ ኣብቲ ሜዳ ኣቲኻ? ሕጂ ሰብ እዚ እኮ ናይ ውልቂ ናይ ጋንታ እውን ኣይኮነን። ሕጂ ምናልባት ክተሓባበሩ ገለ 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 ክእሉ፣ ግን ንባዕሉ እቲ ውድድር ከ እንታይ ዓይነት ውድድር እዩ? እንታይ ዓቐበት ከ ይጽበዮም ኣሎ? እሱ እውን ኣብ ግምት ከተእቱ ኣለካ። ሕጂ ከይደ ኢልካ ትጓዓዞ እውን ኣይኮነን። እቲ ቦታ እውን ቀሊል ቦታ ኣይኮነን። ናይ እንዳ ዜና ዓቐበት ኣሎ፣ ናይ ዝማይ ጃሓጃ ዓቐበት ኣሎ። ሕጂ እሱ ንባዕሉስ ትውድኦ ዲኻ ኸ ይጸገም። ሕጂ ሓደ ከምዚ ክንገብር ኢና፣ ሓደ ክንገብር ኢና ዘይኮነስ፣ ኩሉ እኮ እዚ ናይ ውልቂ ስለ ዝኾነ፣ ሓደ ተኾነ ንዖ ክደሊ፣ እቲ ሓደ ተኾነ ንዖ ክደሊ። ሕጂ እዚ ናይ ሓባር ጸወታ እዩ። ንኣፎም ይብሉ ኣለዉ እምበር፣ ኣብቲ ውድድር ስኒ ካልእ እዩ። እቲ ሓደ ነቲ ሓደ ክሕዞ እዩ፣ እቲ ሓደ ነቲ ሓደ ክሕዞ እዩ። ቢንያም ንውልቂ ኣይኮነን ክሕዝ፣ ንኹሎም ንውልቂ ኣይኮነን ክሕዝ። እቲ እቲ ካልእ ሰብ ከ ንናይ ውልቁ ኮ ዋላ እቶም ካልኦት ፕሮፌሽናላት እውን ኣለዉ። ስለዚ ሲ ከምዚ ተገብረ ኣነ በዚ ናተይ ክሳይ ገይረ ኣይወስደን እየ። ስለዚ እቲ ዊንታን እቲ ባይታን ንብሎ ወይ ከዓ እቲ ድሌትካን እቲ ብቕዓትካን ክመጣጠን ኣሎ። ነንበይኑ እዩ። ስለዚ ደሊኻ ትዕወት ኢኻ ማለት እሱ ኣይኮነን። ንዑ ዝኾን ብቕዓት ክኸይድ እዩ። እቲ ኣሰልጣኒ ውጥን ስለ ዘውፅእ ከድምዕ ማለት ዘይኮነ፣ እቲ ኣብ መወዳእታ እቲ ናትካ ብቕዓት እዩ። ናትካ ብቕዓት እዩ። 170 ኪሎ ሜትር ካ እቲ ዝኸይድ እውን ቀሊል ኣይኮነን። ንዑ እዩ፣ ንዑ እዩ። ከድካ እውን ትውድኦ ዲኻ ኣይትውድኦን እቲ ዓቢ ጉዳይ ኣሎ። ስለዚ ሕጂ ሓደ ተሓባቢርና ከምዚ ገለ መለስ ኣይከውንን እዩ። ሕጂ እዚ ውድድር እዚ ናይ ውልቂ ኩሉ ሰብ ደልዮ፣ ቢንያም ደልዮ፣ ጎሚስታ ደልዮ፣ ዋላ እቶም ፕሮፌሽናላት ኣገዳሲት ስለ ዝኾነ እዚኣ ኩሎም እዮም ዝደልይዋ። ሕጂ ንሓደ ንሓደ ኢልካ ኣይትሰርሕን ኢኻ። እዚኣ ናይ ውልቂ እያ፣ ነናይ ውልቅኻ ኢኻ ትሰርሕ። ስለዚ ሕጂ ኣነ ብወገነይ ሲ ከምዚ ሓሳባት እዩ ዘለኒ። ስለዚ ኣብ ዓቐበት ምህላው እቲ ውድድር ከመይ ጽቡቕ ዶ ዘሪስ? እወ፣ እቲ ውድድር እውን ቀሊል ውድድር ኣይኮነን፣ ከምዚ ክብለካ ዝጸናሕኩ። ንዕኡ ኸ በዲህኻ ኸ ትውድኦ ዲኻ? ምውዳእ ኣሎ ጸገም። እወ፣ 170 ኪሎ ሜትር እዩ። ዓቐብ ኣለዎ። ሕጂ ምስ ጅሮ ኣብ መጀመርታ ኸኣ ምናልባት ትሃድም ትኽእል። ደሓረይ ከ እዩ ጸገም። ስለዚ ሕጂ ሲ እዚ ክስቶ ከምዚ ጌርና፣ ከምዚ ጌርና ገለ መለስ እንዴ፣ ኣነ ብኣይ ወገን እዚ ናይ ውልቂ ውድድር እዩ። ኩሉ ሰብ ከኣ ነናይ ውልቁ እዩ ክሰርሕ። ሕራይ ዘሪስ፣ ክሳብ ሕጂ ዝጸንሓና ጽንሖት ብጣዕሚ ደስ ዝብል እዩ። ኣብ ኩሉ ኩርናዓት ዓለም ኮይንኩም ነዚ መደብ ትከታተሉ ዘለኹም፣ ምስ ገዲም ተቐዳዳማይ ብሽክለታ፣ ጥበበኛ ተቐዳዳማይ እዩ ነይሩ፣ ምስ ዘርእዝጊ ኢና ንዕልል ዘለና። ንዘርእዝጊ ክትረኽብዎ እንተደሊኹም ደሊኹም ብመንገዲ ሲነማ ሰመረ ሓደ፣ እቲ ካልኣይ ከኣ ቁጽሪ ቴሌፎን ክንደይ እዩ ዘርእዝጊ? ቁጽሪ? 15 50 49። 15? 50 49። 49። ስለዚ እቶም ኣዕሩኽቱ ዝነበርኩም ኣብ ስራሕ ተጸሚዱ ስለ ዝጸንሐ እውን ርግጸኛ ክትረኽብዎ ትደልዩ ብዙሓት ሰባት ኣለኹም እሞ፣ ቀዳይ እውን ቢንያም ምስግና ምስ ኢንተርቪው ምስ ገበርናዮ ብዙሓት ሰባት ብህላዊኡ ተሓጒስኩም እንቋዕ ደሃይ ሃብካና ኢልኩም። ሕጂ እውን ደሃይ ናይ ዘርእዝጊ ንህበኩም ኣለና። ናይ ካልኦት ተረሲዖም ዝጸንሑ ገዳይም ተቐዳደምቲ እውን ብቐጻሊ ብመንገዲ ሲነማ ሰመረ ከነላልየኩም ኢና እሞ፣ ሕራይ ዘሪስ፣ ኣብ መወዳእታ ተመሓላልፎ መልእኽቲ እንድሕር ሃልየካ። ኣብ መወዳእታ ኣብ ውሽጥን ኣብ ደገን ዘለዉ ኤርትራውያን ነዚ ውድድር እዚ ክሳተፍዎ፣ ብዝለዓለ ነገር ክሳብ ክገብርዎ እየ። ሕራይ ዘሪስ፣ የቐንየልና። ክቡራት ኣፍቀርቲ ስፖርት ብሓፈሻ፣ ብፍላይ ድማ መወዳድርቱ ናይ ዘርእዝጊ ዝነበርኩም፣ እዚ ገዲም ተቐዳዳማይ ከምዚ ዝብሎ ዘሎ፣ እንተ ደኣ ናትኩም ምትብባዕ ሃልዩ፣ ኣነ እውን መንእሰያት ከፍሪ፣ ህጻናት ከፍሪ ድሉው እየ ዘለኹ ይብል ኣሎ እሞ፣ ምትሕብባር ከኣ ባህሪ ናይ ኩሉ ኤርትራዊ እዩ። ስለዚ ምትሕብባርኩም ከይፍለዮ ንላቦ። ሕራይ ዘርእተይ፣ ድሕሪ መልእኽቲ ዘይብልካ ምስጋና ከነቕርብ። መርሓባ። ኣነ እውን በቲ ሲነማ ሰመረ ዝገበረለይ ብጣዕሚ እየ ዝሕጎስ ማለት እዩ። የቐንየልና ዘርእተይ። ሲነማ ሰመረ፣ ሰመረ፣ ካብ ግዜ ናብ ግዜ ሓይልና ደለበ፣ ፍልጠት፣ ሓጎስ፣ ደስታ፣ ሰሓቕ፣ ስኒት፣ ሩፍታ፣ መኽሰብ እናሃበ። ሲነማ ሰመረ፣ ኣብ ሲነማ ሰመረ፣ ቀጥዑ ዝነቀ፣ ፍሉይ ዓማ፣ ኮሜዲ፣ ድራማ፣ ዕላላት፣ ዋዛታት፣ ስፖርት፣ ፊልም።